እዚ መን ናይ ምስዓር ዕድል እኒአዎ? ሊቨርፑል ወይስ ማንቸስተር ዩናይትድ? ያው ሊቨርፑል መጀመርያ ና ሓሙሽተ ሊግ ጨወታ ብለይ ምንም ስዕረት ብምሉእ 3 ነጥቢ 15 ነጥቢ ኣኪቡ እዚ ሊግ ምምራሕ ጀሚሩ ነበረ። ከዋላ ተኾነ ያው ካብ ሕልፍ ኢልና ንራናዮም ያው ብክሪስታል ፓላስ፣ ብጋላታሳራይ፣ ብቸልሲ፣ ያው ብጋላታሳራይ ኣብ ሻምፒየንስ ሊግ ተሳዒሩ፣ ኣብ ፕሪምየር ሊግ እንደገና ብክሪስታል ፓላስና ብቸልሲ ተሳዒሩ ክልተ ተኻታሊ ናብ ፕሪምየር ሊግ ስዕረቱ ኮይኑ ተመዝጊቡ እኒኦ ማለት እዩ። ብኣንጻሩ እንደገና ኣርሰናል ያው ካብ ድሕሪት ተላዒሉ ኸዚ ንሊቨርፑል ነጥቡ ብ4 ገይርዎ እኒኦ ማለት እዩ። ስለዚ ሎማዓንቲ ሊቨርፑል ኣብ ኣንፊልድ መይድኡ ተገዲዱ 3 ነጥቢ ንምርካብ ክፅዕር ይኾን። ሓደ ነገር ኣርሰናል ይፈልዮ ኣሎ ብነጥቢ ተሪእናዮ ዝነጥቦ ምፍላላይ ና 4 ነጥቢ ኣፈላላይ ኮይኑ ኣርሰናል ትማሊ ንፉልሃም ስለ ዝሰዓረ እዚ ነጥቢ ናብ 19 ደይቡ እኒኦ። ሊቨርፑል ለለ ሳልሳይ ኮይኑ ኣብ 15 እዩ ዝርከብ። ብሲቲ ብኣርሰናል ተበሊፁ ስለ ዝርከብ ሎማዓንቲ ናብ ምስዓር ግዴታ ክፅበዮ እዩ ማለት እዩ። ብተፃራሪ ለለ ማንቸስተር ዩናይትድ ያው ኣብዚ ሰሙን እዚ ብዙሕ ከም ሊቨርፑል ሕማቕ ግዜ የሕለፈ ኩለኩም ሰለስተ ተኸታታሊ ምንም የተሰዓረ እዩ ማንቸስተር ዩናይትድ እስካዕ ሕዚ። ግን ናብ ማንቸስተር ዩናይትድ እንታይ ፀገም እኒኦ መሲልካ? ፕሪምየር ሊግ ካብ ዝጅመር ባክ ቱ ባክ ወይ እንደገና ኣከታቲሉ ክልተ ናብ ፕሪምየር ሊግ ጨወታ ክስዕር የኸኣለ እስካዕ ሕዚ። ያው እዚ ጨወታ ክጅመር ተሎ ኣርሰናል ረኺቡ ነይሩ ተሳዒሩ። ድሕሪኡ ያው ምስ ፉልሃም ማዕረ ወፂኡ፣ ምስ በርንለይ ስዒሩ፣ ምስ ሲቲ ተሳዒሩ፣ ምስ ቸልሲ ስዒሩ፣ ምስ ብሬንትፎርድ ተሳዒሩ፣ እንደገና ምስ ሰንደርላንድ እዩ ስዒሩ ብዝሓለፈ ናብ መጨረሻ ጨወታ ማለት እዩ። ና ኸዚ ባክ ቱ ባክ ምንም ጌም ክስዕር የኸኣለ ማለት እዩ ማንቸስተር ዩናይትድ። ንማንቸስተር ዩናይትድ ለለ እዚ ሕማቕ ታሪክ ይገብሮ ብሓደ ገፁ ክልኦኩም ይስዕር ይሰዓር ስለዝኾነ ኣብ ምስ ሊቨርፑል ለውዚ እንደገና ከይሰዓር ዓብይ ስግኣት ይኾንሎ ማለት እዩ። ያው ብኣሰላለፍ ንሪኦ ተለና ግምታዊ ኣሰላለፍ ኣሊሰን ተጎዲኡ ካብ ሊቨርፑል፣ ስለዚ ኣብ በረኛ ማማርዳሽቪሊ ይኾን ኣሎ። ብራይት ባክ እንደገና ብራድለይ፣ ሰንተር ባክ ኮናቴ ና ቫንዳይክ ጌርካ፣ ሌፍት ባክ እንደገና ሚሎሽ ኬርኬዝ ይኾን ማለት እዩ። ክልተ ዲፈንስ ሚድፊልደር እንደገና ግራቨንበርክ እና ሶቦዝላይ ጌርካ፣ ኣብ 10 ቁፅሪ ፍሎሪያን ቪርዝ፣ ብራይት ዊንገር መሓመድ ሳላሕ ጌርካ፣ ብሌፍት ዊንገር ጋክፖ፣ ኣብ 9 ቁፅሪ ኣሌክሳንደር ኢሳቅ ይኾን ማለት እዩ። ብማንቸስተር ዩናይትድ እንደገና ኣብ በረኛ ሓድሽ ያው ናብ መጀመርያ ንማንቸስተር ዩናይትድ ክሊን ሺት ዝገበረ ሴን ላመንስ ኣብ በረኛ ጌርካ፣ ያው ማንቸስተር ዩናይትድ 3-4-2-1 ኣሰላለፍ ስለ ዝገብር ሸው ድሊት እና ዩሮ ሰንተር ባክ ጌርካ፣ ብራይት ዊንገር ባክ እንደገና ዲያጎ ዳሎት ጌርካ፣ ሌፍት ዊንገር ባክ እንደገና ዶርጉ እኒኦ። ስለዚ ሰንተር ባክ እንደገና ፈርናንዴዝ እና ኡጋርቴ ጌርካ፣ ብራይት ዊንገር እንደገና ኢምቢሙ እና ብሌፍት ዊንገር ማውንት ጌርካ፣ 9 ቁፅሪ ሼሽኮ ክጥቀም እዩ ኢልካ ይሕሰብ። ማንቸስተር ዩናይትድ ብዙ ልመፁ ኣሰላለፍ ተኮይኑ ብዙሕ እዚ ለለዎ ኣሰላለፍ ተኮይኑ ያው ማርቲኔዝ ገና ናብዚ ስኳድ ከም ዘይተመለሰ ኣብ ትሬኒንግ ጥራሕ ከም ዝተረአየ ተገሊፁ ነይሩ እዩ። ስለዚ እዚ ጨወታ ኣሰላለፍ እዚ ይመስል። ያው ሕዚ ተሪእናዮ ብቕዓቶም ከመይ ይመስል? ማንቸስተር ዩናይትድ ድዩ ዘሰላለፍ እዚ ክስዕሮ ወይ እንደገና ሊቨርፑል ይብል ብስፍሓት ንሪኢና ማለት እዩ። ያው ኣነ ኣብዚ ሕዚ ሰዓት ኣብ ሊቨርፑል ብጣዕሚ ደሚቖም ዝረኣዩኒ ዘለዉ ጨወታ ተኮይኖም ያው ሳላሕ ናብ ፈዘ ልመፅሎ ተጫዋቲ እዩ። ኣብ መጀመርያ ንእሽተይ ብቕዓት ላርአዮ ነይሩ። ሊቨርፑል ክወድቕ ተሎ ሓቢሩ ዝወደቐ ተጫዋቲ እዩ። ስለዚ ሊቨርፑል ጥንክር ክብሎ ኢለ ሓስብ ኣነ እንታይ መሲልካ ኣብ ማእኸል ግራቨንበርክ እና ሶቦዝላይ ለይድፈር ዲፈንስ ሚድፊልደር እኒአዎ። ተመሳሳሊ ቫንዳይክ ለ ልገርም ሰንተር ባክ እዩ። ኮናቴ ለ ኣብዚ ሰሙናት ኣብዚ ክልተ ሰሙን እዚ ብጣዕሚ ናብ ምድንጋፅ ናብ ኮንፊደንስ ምስኣን ይረአዮ ኣሎ። ምስ ጋላታሳራይ ጨወታ ተሪእና ሕዚ ያው ናብ ምቕፃዕ ነገር እናዘንበለ ነይሩ እዩ። ስለዚ ኣብ ሰንተር ባክ ንእሽተይ ጥርጥር እኒአኒ እዩ። ቫንዳይክ ሓዲግካ ያው ና ሊቨርፑል ሽግር ለዓብይ ኣርኖልድ ምስ ወፀ ምንም ራይት ባክ ከግኒ የኸኣለይ። ሓደ ሻዕ ፍሪምፖንግ ይስለፍ፣ ፍሪምፖንግ እንደገና ብራይት ዊንገር ከይዱ ይስለፍ፣ ብራድለይ ኣቲ ብቻ ምንም ፉል ባክ ምንም ከርክዕ የኸኣለ ሊቨርፑል እዚ ዓመት እዚ ብራድለይ ኮነ ኬርኬዝ ማለት እዩ። ያው ኣርኖልድ እና ሮበርትሰን ሒዞም ከም ዝነበሩ ይፍለጥ እዩ እዚ ቦታ እሱ እና ምንም ከም ኣርኖልድ እና ሮበርትሰን ምንም ክመፀሉ የኸኣለ ሊቨርፑል። ኣርኖልድ ምውፅኡ ንሊቨርፑል ብጣዕሚ ካብ ኩሉ ብላዕሊ ዓብይ ሽግር እዩ ኢለ ዝኣምነሉ ነገር ለ ልዚ እዩ። ያው ሓደ ነገር ለታይ እኒኦ መሲልካ ቦታ የፈለጠ እኒኦ ሊቨርፑል ማለት እዩ። መነ መን ክስለፍ ኣብ ምንታይ ክኣቲ ምንም እስካዕ ሕዚ ምንም ናይ ሊቨርፑል ቀዋሚ ዝተባሃለ ቦታ ኣርነ ስሎት ከፍልጡና ይኸኣል እዩ። ወይ እንደገና ቤስት 11 ናይ ሊቨርፑል ምንም ክፍለጡ ይኸኣል። ያው ሓደ ሻዕ ዊርዝ ኣቲ ትሪኦ ኣብ 10 ቁፅሪ፣ ሓደ ሻዕ እንደገና ሶቦዝላይ ኣቲ ትሪኦ ዊርዝ ቤንች ኮይኑ ይፀንሕ፣ ሓደ ሻዕ እንደገና ጋክፖ ወፂኡ ዊርዝ ቡት ኮይኑ ትሪኦ፣ ሓደ ሻዕ እንደገና ብራድሌይ ወፂኡ ፍሪምፖንግ ኣቲ ትሪኦ፣ ሓደ ሻዕ እንደገና ሳላሕ ወፂኡ ፍሪምፖንግ ራይት ዊንገር ኮይኑ ትሪኦ ማለት እዩ። እና ስለዚ ሊቨርፑል ገና ቤስት 11 ኣርነ ስሎት ምንም ከርእዩና ይኸኣሉ ማለት እዩ። ብተፃራሪ ማንቸስተር ዩናይትድ ማንቸስተር ዩናይትድ ያው ካብ ሊቨርፑል ምንም ምስ ሊቨርፑል ክወዳደር ዝኽእል ነገር ይኮነ እዩ ዝክብለካ ተለኹ። እንደገና ሊቨርፑል ዓሚ ሻምፒዮን ዝነበረ ቲም እዩ። እና ከዚ ናብ ማንቸስተር ዩናይትድ ንመፅሰልና ያው መብዛሕትኦም ክበሃሉ ብዝኽእሉ ደረጃ ሕዚ ዝስራሕ ዘሎ ተጫዋቲ እዮም። ካብ በረኛ ጀሚርካ ሴኒ ላመንስ ሕዚ ዝፈረመ ተጫዋቲ እዩ። ያው ኣብ ዲፈንስ ላይ ንእሽተይ ዮሮ፣ ዲሊት፣ ሾው እኒአው። ያው ብስኳድ ጥራት ተሪኢኻዮ ንእሽተይ ሾው እዩ ክሕመ ዝኽእል ያው ምዝ ዕድመ ለ ንእሽተይ። ብቻ ግን ድሊት እና ዮሮ ያው ኣብ ፕሪምየር ሊግ ካብዞም ዘለዉ ጥንክር ዝበሉ ሰንተር ባክስ ኢለ ዝሓስብ። በተለይ ዮሮ ያው ምንም ልዕልና ሊቨርፑል ዲፈንደርስ ኢለ ክሕዞ ዝኽእል እዩ። ያው ድሊት ንእሽተይ ምስና ሊቨርፑል ዓፀወት ክረአ ተሎ ንእሽተይ ድኽም ክብል ይኽእል እምበይ ዮሮ ምንም ኣብና ስኳድ ጥራት ምንም ልሕመ ዓይነት ተጫዋቲ ይኮነይ። ናብ ሚድፊልደር ንመፅእ ተለና እንደገና ብሩኖ ፈርናንዴዝ ያው ምንም ጥርጥር ዘይብሉ ተጫዋቲ እዩ። ኣብ ዩናይትድ ኣብ ዝደኸመሉ ዓመት ብጣዕሚ ደሚቑ እናሰርሐ ዝነበረ ብሩኖ ፈርናንዴዝ እዩ። እና እዚ ምንም ጥርጥር የብሉ፣ ብሩኖ ፈርናንዴዝ ናይ ዩናይትድ ናይ ማእኸል ክፍሊ እንደየናይ ሓሪፍ ክኾን ከም ዝኽእል ካብዚ ምግማት ንኽእል ኢና። ቀፂልና እንደገና ማኑኤል ኡጋርቴ ኔካ። ማኑኤል ኡጋርቴ ያው ምስ ሊቨርፑል እዚ ንዓም መጠረሻ ጨወታ ግበር ተለለ ማእኸል ሜዳ ሃመይ ሓሪፍ ገይሩ ላቋፀረ ከም ዝነበረ፣ ላተኸላኸለ ኩዕሾ ላሰደ ከም ዝነበረ ርኢና ኢና። 2-2 ዝተወደአ ናይ ኣንፊልድ ጨወታ እዚ ናይ መጠረሻ ዩናይትድ ማለት እዩ። ቀፂልና ንሪኦ እንደገና ያው ብራይት ዊንገር ባክ ዲያጎ ዳሎት እኒኤና። ዲያጎ ዳሎት ንእሽተይ ኣብዚ ሲዝን እዚ ብጣዕሚ ብቕዓት ምንኣስ እናተረእየ ይርከብ እዩ። ርኢና ኢና ናቐፅዖ ነበረ ጨወታ በተለይ ምስን ፉልሃም ምስን በርንለይ ገለመለ ብዙሕ ኩለኩም ሰጢም ክጫወት ዘይከኣል ተጫዋቲ እዩ። ኣብዚ ሲዝን እዚ ሓደ ነገር ቦትኡ ደኣ ንምንታይ ራይት ዊንገር ባክ ገይርዎ? ሌፍት ባክ እዩ ነይሩ ቦትኡ ዳሎት።